انها بالليز خبركم تخطات التي دي دبليو انترناشونال ዕለታዊ ዜና انه بعدو سراوي تقدف اب ماخلاي زوبات غراي نبزحات وغنات اوشت غزوم عصيو بحوي كم زنددوم تفليتلو اب امريكا كتما نيويورك زمدبروم فايس تبحله مرخه بحفاش كم زبلوم بعدو سراوي تقدف اب ماخلاي زوبات غراي عد مندن دبر حرمازن ز تبحله عدتات ماليا زيبلو غفعتا تفصيملو بمسرت زي تي بعدو سراوي تبعلت 10 تشعت تطري خلتشحن 10 سلسن عام تمرت كابدوب ايرترا 5 كيلو متر رحيقه اب كب قشات عد مندي 478 تنتقل غزاوتي مولو ان مولو كم زقاطلن زبزحو نبرت تعدد ما ابوش تغزوم انحلو كم زنددون فايس كليصلو كم حبريتا عدامو غيداي زت بحال نباري كتمارام مبزحتي ام دق عد مندي ابوش تغزوم بحوي نديدوم كم زحلقون طريتوم دما بوت تحدرات هغدف تحريدن كم استبلعن حزي تعدي كم زبادبتن تفليطلو اتي بعدو سراويت بعلت 10 تطري نابتا كاب دوب ايرترام 8 كيلو متر رحيقه اتركب قوشه الدبر حرماز بمتاو اب قدميو نزصن حسب بزين حسيا كم زقتلن اب بيت كريستيان نز نبرو كهنات كم زرشنن قبرو نز تبحله نباري اتا قوشه بموكاس فايس صبصي بولو بزي كازي بعدو سراويت تقدف منبري ابايتي كم زقاتلن زراتي كم زنددن بزوح نبرت كم زوسدن ات زينا يملكت اتبع داو سراوي تزفت امو قفعي بناي ساتلايت مسلي كمزة رقاقت نمفلات تخايل اللوم سلاقي اب عد فتاو ودنبراري عد مندي عد برهن هافتو من زيتا بحالا عدتات مأخلاي زوبان اب زوبا سمين معراب تقراي كوشات ادميتن تمساسالي قفعي كمزة فتسامة تزينا يملكت عزدما بزعبا اتوم اب تقراي اتيو مزلو قازيت انياتا تعلمنا زلو من كسقاسن ناي هزبنا تساتفون كوغ انا ريبورتنا اب قطتا مسمر كاب مقالي ركب مسوس عن حيت كلو نيو تعنا هبلي انا هبلي خيري تبو مو كمتي عم اتو يزو الخوو اتوم قازيت انياتا تعلمنا اب زخل تمعال تزلو من كسقاسم بفلاي اب كتما مقالة تعزو خيو تعزتي كتكاف لنا ايدوينا يا تبو زلو من كسقاسي وخحالة اب مقالة لو قازيت انياتا تنيو አማራለለው ጋዜጠኛ ታክ ከአንተም የመጀመሪያ ላፍ ጋዜጠኛ ታክ ለለሁሉ ሁነታ ተፈላላይ መልኩ ሰርች ነገሩን አለሹ ለለሁ ምስሊ ይዘገውለው ካውልቶ ሰነ ጋዜጠኛ ታክ ለለ ከአማራለው ታይ ለሆድ ነው ናውና ሳብካባ አዲግራስ ለሆድ ጋዜጠኛ ታክ ነው ናው ግዴታ ያተም ለሆድ ጋዜጠኛ ታክ ሀምለለው ይሄዳራልና ነው ስለዚህ ቢጣላላ ክብሬ ተለና ስለለሁሉ ምስሊ አምታክ ለይቀፈይ የታረሁን ደለውና የታሰም ደለው የምራይ ታይሩ ከዘረ ቡርከ በታለ ጽቡቅ ሆነ አካፊ ገብር ነው አብለ ታውለ ሐለፈ አሪ አዳሂ ረጋል ነበር ነው ከዚ አውርት ጥሩ ማ መንግስቲ ፌደራል ፖሊስም መከላከያ ሰራዊት ኮማንዶ ና ሐሉ ለምን ምሰካፊዩ ነቶም ጋዜጠኛ ሀተተው ቢሩ ምልክት ማውጣ ሄዱ ተቃውሞ ነገለጸ እዚህ ፋም ለሎ ችግር አለሎ ለገረጠ ለሆነ ታፍለሎ ማለት ነው ካመቀለው ጣለ ከወድሁም ደለው ካመቀለው ጣው ተፈራለ ይሆናታት ድፍረት አሰለውቶ አዘላም ታማራ ትግራይ ምራ ትግራይ አማከላይ ትግራይ አሳሐት ካምረ ሳብ ቦራ ለነፋይ በጣም ዝፍሰል ካፍተና መቀለ አንድ ልገርም ኩነታፍ ዝግሪ ክሳን ከዚ ከዘለ ይሳቀ ሀምሎ ክሳን ነው ያስራ ስራው ከንደ ይወጣነ ነገር ሀብሪካን ሀብ ስለቆለው ዲና ፈናገራ ዩ ለገንጥለሎ ማለት ነው ካው አውዚ በቃ ከዘለድ ክና አቀለ ይግባ ቁጥሪ በጣም ድርከት ለለ ማይንቨርሲቲ ምሁራን አስተራሌ አውዴ ጻፍቲ ተማሪ ሸሐቲ ይመልከተና ሉ ተጋሩ ሙሉም ካፍቶም ሰውዳ ሲቶ ሰዓቱ ሰዓት ነው ነኸሩ አውዘለ ሁሉ ቦታ ነ አንሽ ነረኸው ስለል ሐምሲ የፈዘውም ያለለው እዛም አዝታዩ ስለለ ስልሰል አሚ እዩ እልሽም ናውም ምግናይ ደሞ አሚ ብዝሐ ማለት እዩ ኮሚትመንቱ ካብ አቀል ዳለዩ ቪዲዮታ አሚ ልከር ተሶሽ ኮ ፍም ታሚ ደለና አንዲ ለልኮ ታምጋሪ ጥኛታ ሶሶም ይሰፍለው አሚ ለሆነ ስራ ይሰፍለው ሀር ሀር ይካ በላይን በተፈላለ ዜና አንጥላክ ተዝለ ፈመለሽ ሰማለኝ ስለዚህ ምን ስራ ሀቲ ምሰራህ ለለው ማለት ጽቡቅ ሞ
እቶም ዓለም ለኻዊ ጋዜጠኛታት እቱ ግዚያዊ ምምሕዳር ከንቀሳቀሰና ከስርሐና ኣይኽኣለን ዝብል ሓደ ሓደ መረረታት ይስማዕ እዩ ምስኡ ኣተሓሒዝኻ ዝተዓዘብካዮ ተልዩ እቶም ናይ ትርጉም ስራሕ ዝህቡ ዘለዉ ተጋሩም ከስርሕዎም ኣይኽኣሉ እዩ ዝበሃል ሓበሬታታት ኣሎሞ እስኻ ኣብዘን ክልተ እዚአን ተዓዘብካዮ ነገር ተልዩ ተካፍለና ኣዋሕ ይገብሩ እዮም ከዚ እንታይ እዮም ንክተል ዘሎ ኣብ ዝተፈላለዩ ቶም ጋዜጠኛታት ዝለክድቡ ከባብታት መተኸታተሉ እዚ ልክየን ነገር ኣቀዲሞም ብምፅራሕ ዝተፈላለዩ ነገራት ይገብሩ እዮም ናባዕላቶም ሰባት ብምቕማጥ ዝተፈላለዩ ነገራት ይገብሩ እዮም ንኣብነት ዓዲግራት ተመሳሳሎም ዓይነት ስራሕ ዝገበሩ ኣለዉን እዮም ትማሊ ኣብ ከተማ መቐለለ ፍሉጥ ዝኾነ ጋዜጠኛ ግርማ ይገብሩ ሽማ ቢቢሲ ትግርኛ ጋዜጠኛ ዝኾነ ግርማ ይገብሩ ንሰርባዕተ መሓዝቱ ኣብ ከተማ መቐለ ኣሲሮሞ እኒኦ ማለት እዩ ከሾሞ ሲሮሞ እኒኦ ከም ካልእ ተወሳኺ መጥሕና ሓበሬታ ኣለሎ ትማሊ ሰዓት ርዑ ገደል ዓሳት ኣከባቢ ካብ ከባቢ መስሮ ዝነበሩ ክተወሳተኛታት ምስ ሓደ ትርጉም ዝሰርሐሎም ወርድ ዘሎ እቶም ናብ ትግና ሰባቢ ኣውሪዶም እቶም ጋዜጠኛታት ሰምለወቕዎም ከም ደጋፍዎም ጥቅሞሳተኛታት ካ ኒሮም ኣም መጠርቦ ሱል ነበረ ትርጉም ሰብሕ ትግራዋይ ኣውፅኢቱ ወረቐት ፍቓድ ይመስለኒ እሱ ምሰርዮም ክሰምዖም ይካሊ እቶም ጋዜጠኛታት ብሓንቲ ፓትሮል ገይሮም ናብ ካልእ ቦታ ውሲ ደሞ እቱ ትግራዋይ ጋዜጠኛ ተሩና ምለም ኣብ ካልእ ከባቢ ዝወሰድሎ ገጣምታት ኢለሎ ማለት እዩ ስለዚ ብዝተፈላለየ መልክዑ ዝተፈላለየ ስራሕቲ ይገብርሎ እዮም ስለለዎ ምስ ምልከየን ነገር ኣብ ደድሕሪ እዞም ጋዜጠኛታት ንኸዱ ነተኸታተሉ ነፃነት ክኸልዎም ብጣዕሚ እዮም ንምክሩ ማለት እዩ ንስለ ዝብለ ኢንተርቪው ንከይግበር ሓሳብ ብኣግባቡ ንከይገልፅ ስለሉ ሓቂ ከይሕለፍ እዚኦም ሓደ እዚ ንኸብዶም ተሸጡ ሰባት ስለ ዝኾኑ ስለዝብለ ይርድኦ እዩ እሱ እዩ ንብል ንኸብዶም ተሸጡ እዮም ብዓይነ ዓይነ ፀሊም ንሃለዎት ፃዕዳ እዩ ኢሎም ንከራኸሩ እዮም ናህዚ ትግራይ ተበፃሕ ዝኾኑ ኦረዲ ስለዝተሸወጡ ቶም ኣዘስቶም ተናገርዎ ባዕልካ ስለዝምለ ይኽእሉ ሰባት ስለ ዝኾኑ ነቲዚ መሰናተን ከስምዎ እዮም ንምክሩ በቃ ንኣብነት ዓዲግራት ከተማ ብቅድሚቲ ድሕሪ ትፈሊጦም ቀዲሞም እዮም ዝወጥቶ ኣብነት ናብ ሓደ ናብ ዕዳጋ ንሕልኸዱ ኮይኖም ቀዲሞም ናብታ ንክድዋ ከባቢ ካብ ቅድሚኦም ኮይኖም ሌኪን ሓይዶም ቀዲሞም ም ይኸዱ ናብኡ ከባቢ ይሓልፉ ማለት እዩ ብተመሳሳልቶም ጋዜጠኛታቶም ንሓዝቦም ትርጉም ወይም ጋይድ ንገብሩ ንመርሱ ሰባትን እዮም እቶም ዝመርሱ ለእቲ 6ሸዓሸዓተ ኣሳብ ገጦም ናተ እዮም ወሲዶሞም ማለት እዩ ንምንታይ ናብ ማርያም ደንጀላ ተወሰደኩሞ ንምንታይ 16 ቀበለ ንሞቶ ቆልዓን ዝባሰሉ ፊት ለፊት ከይዶም እዮም ኣርእዮሞ ንምንታይ ወሲድኩሞ ንምንታይ ይርዩ ንምንታይ ሓቂ ይፈልጢሮም መስተራሰሪ ከስንዎ ንምክር ለዉ በቃ ታየ ክብለክሞ ስጋ ንረአየ ከዚ እዮም ንመስሎ ደድሕሪቶም ጋዜጠኛታት እዮም ዝከታተሉ ግን እዚ እዚ ዓጀውን እዚ ከይዓጀዎ ስርሑ ይሰርሕ ለዩ እቶም ጋዜጠኛታት ዘለ እዚ ኦረዲ ሞዮኦም እዩ ዝፈልጥዎ እዮም ዝፈልጥዎ ስለዝኾነ ብዝተፈላለዩ ናብ ዓሎም ስልክታት ናዝጠቐሙ ሓቂ ኣንሾም ክረኽቡ ብጣዕሚ ምፅዓር ዘለዉ ማለት እዩ እና ከምዚ ዘሎ ትኩነታት እንደ ሶማ ካብጣዕሚ ይምክሩ ኣለዉ ዝተፈላለዩ መንገድታት ይኽት ኣለዉ ክሳብ ናብ ዓሎም ሰባት ናብቲ ከባቢ ሕሊፎም ፀኒሖም ናብ ዓሎም ሰባት ኢንተርቪው ይግበር ይሓስ ኣለዉ ይምክሩ ኣለዉ ግን ክሳክዕሎም ይኸኣለ ክሳብ ከዚ ክሳክዕሎም ይኸኣለ ፈሪስዎም እዩ ንደይ ክሳብ ኣለዎ ናብ ዓለቶም ሰባት ኣብ ዓይደ ሪፈራል ሆስፒታል ኮን ኣብ ዓሎም ሰብ እዮም ክገብሩ ዘለዮም ነይሮም ግን ተምኖር ሰብ ሙያ ሕክምና ኣፍሪሸም ሎም እና ኣብ ዝተፈላለዩ ከባብታት ኣብ ዓዲግራት ንተመሳሳሎም እዮም ገይሮም ናብ ክናን ሆቴል ናብ ዓለም ሰብ ሒዘን ምሕሊፎም ገናም ነገር ይምክሩ እቶም ጋዜጠኛታት ለ ኣይጥቀሙሉ ከዝብለለ ዋላ ናያቶም ክትሳል ይሃሉ ንሕነነት ሓልዩ ቱ ዝግባእ ሓበሬታ ዝግባእ የብፅሕሎ እዩ ማለት እዩ ኣብዚ ግን ጣብዩ ከዚ ዝብል ዘሎ በተለይ ና ሻዕብያ ስራዊት ዝሰርሖ ግፍኢ ነዛ ምስከዚ ወፂኢ ዘሎ የነእሽ እንደ የበፅ እዩ የነእሽ እዩ ንብል እዩ ኣብቶም ናይ ኢትዮጵያ ስራዊት ግን ብጣዕሚ ዝቐርንዮ ነጋፍኡና ንቀሰሉና ብጣዕሚ ብዙሕ ነገር ዝገበሩ ሳቶም እዮም ስለዚ ናብኣቶም ክብፃሕ ክኽእልኒዎ ደቂ ኣንስትዮ እንደፈርሶም እዮም ና ህዚ ኣቕሓ ንኣዲስ ኣበባ ንገለ ምስ ቶም ባንዳታት ኮይኖም መካይን ናብ መንግስቲ ኣቑሑት ናብ ሰውሃፍቲ ኣቑሑት ዝሸጡ ዝሕሪ ዝነበሩ ሳቶም እዮም ደቂ ህዝብና ንቀትሉ ንደገፍኡ ንበሩ ኣብ ቪድዮታት ይርአ ኣሎ ደጋፍ ንቅጥቅጥ ዘለዉ ሳቶም እዮም ስለዚኦም ለብኡ ንሽከ ናስርሖም ውፅኢት ክረኽቡኒኦም ዝብል ስምዒት ይለዛም ዘለዎ ስብ ማለት እዩ ፅቡቅ ሞካሊእ ክሓተካ ዝደልታ እዩ ኣብዚ ሰሙን እዚ ዝተፈላለዩ መግለፅታት ላወፀ እዩ ኣምነስቲ ኢንተርናሽናል ብፍላይ ኣብ ኣክሱም ዝተፈፀመ ግፍዒ ትኩረት ገይሩ ነዊሕ መብርሂ ዘለዎ መግለፂ ውፅኢ እዩ መንግስቲ ኣሜሪካ ብዚ ክልተ መዓልቲ ዘውፅኦ መግለፂ ኣሎ እቲ ህዝብና ብከመይ ይከታተል ኣለዎ እንታይ ዓይነት ርእቶ ኣለዎ ኣብ
ብፍላይ ምስቲ ናይ ዲያስፖራ ቃልሲ ኣተሓሒዝካ ዘለካ ትዕዝብቲ እንታይ ይመስል? እስቲ ኣስፍሕ ቢልካ ብርህልና ምዚ ብነገርም ኩነታት ተኣይ ዘሎ ከዚ ንኣክሱም ከተማ እና ንኣማርያም ደንግላት ለወፁ ሪፖርታት እኒሄው ህዝቢ እንታይ ኢሉ ሎ ኣብዚ ከባቢ እዚ ብቻ ይኮነ ተፈሪሹ ኣብኒ ቦራ ኣብኒ ሓርሳም ረጊደት ብምሉእ ዘሎ ከባብታት ኣብ ዞባ ምብራቅ ኣብ ለወዝ ከባብታት ዘላ ንደሳ ክሳብ ከዚ ሰራዊት ኤርትራ ኢሉ ሎ ክሳብ ከዚ መስታወቂያ ውፅ ነበረ ክሳብ ትማሊ ሎማዓንቲ መስታወቂያ ውፅ ነበረ ህዝቢ የጋሰሎ እዩ ኣብ ማእኸላይ ብምሉ ኣብ ምዕራብ ሰሜን ምዕራብ ኣብዚ ብምሉ ህዝቢ ተቀቂጡ ተበዲሉ እዩ ስለዚ ሙሉእ ምስሊ ናመረ ኣክሱም ከተማ ናማርያም ደንግለት ቻክ ይኮርስ ሙሉእ ምስሊ ክረኽቡ ክንገብር ክንክእልኒና ኢሉ ዘሎ ማለት እዩ ካብቲ ሪፖርት ብጣዕሚ ንከታተሎ ብጣዕሚ እዩ እንትንብሎ ካብታ ኢሉ ዘሎ ክልተ ነገር የለ ሓደ ሽፋን ና ሽፋን ችግር ኒ ሆነ ይገርና ቶም ጋዜጠኛታት የኒና ስለለህሉ ምስሊ ክንዝ ንገብሮም ካብ ኣክሱም ካብ ማርያም ደንግለት ወፃይ ዘለዉ ኩሎም ኣብ ከተማታት ፍቅሮ ዓዲግራ ሽረ ኣክሱም ኩሉ ዓዲ ሃገራይ ብምሉእ እዚ ዘለዎ ምስልታት ክሕዙ ክጭብጡ ናብ መዛርትራ ክስራሕ ክኒዎ ኩሉ ምስሊ ክሕዙ ክኒዎም ዝብል ሓደ ስሚዒት እኒዮ ስተዚ ካልኣይ ለለ ቶና ሂግደት ሰራዊት እኒዎ ኣብ ኢትዮጵያ ዝኣተወ ኣብ ትግራይ ዝኣተወና ሂግደት ሰራዊት እኒዮ ስለዚ ና ሂግደት ሰራዊት እዚ ዓበይቲ ግፍዕታ ሰሪሑ እዩ ስለወፀ ዘሎ ሪፖርት ንሱ እሱ ንሰርሖ ንምጥኑ ለዛውን ይኮነ ካብኡ ብጣዕሚ ንእሽቶን እዩ ብጣዕሚ ንእሽቶን እዩ ካብኡ ብላዕሊ ኣብ ትግራይ ዓበይቲ ግፍዕታት ሰሪሑ እዩ ና ሂግደት ሰራዊት ማለት እዩ ብተወሳኺ ግን ኣብዚ ማዕረ ክረአ ዘይከኣለ ግን ትና ዓብዪ ፋሽስታዊ ወራሪ ሓይሊ ንኣምሓራ ፋሽስታዊ ሓይሊ መሳርሒ ዘለዎ ሓይልታት ብምሉኦም እዚኦም ዘለ ኣብ ልዕሊ እዚ ትግራይ ዝሰርሕዎ ግፍዕ እኒኦ ግፍዕ እዚ ልክዕ ምስና ሂግደት ሰራዊት ማዕረ ግፍዕ እዩ ሰሪሑ ደቂ ኣንስትዮ ደፊሩ እዩ ዘሪፉ እዩ ንብረት ትግራይ ቃጢሉ እዩ ንሓረስታይና ንከተማሉሉ ህዝቢ ኣጋፊዑ እዩ ስለዚ ብኡ ልክዕ ባዕረ ተጠያቂ ዝኮነሉ ኩነታት ክፍጠር ኣብ ዘሎ ስለዚ ነብ ትግራይ ኣትዮ ዘለዎ ዓደሉካዊ ሚድያታት እዚ ነገር እዚ ክፅፅዋ ስለሉ ሓቂ ክፈልጣ ሱና ፋሽስት ዓብዪ ሰራዊት ናምሓራ ፋኖ ፍሉይ ሓይሊ ንገበሮ ግፍለ ብና ቲ ሻዕብያ ልክዕ ግፍዕ ከምዝሰርሕ ክፈልጣ ለዛም ብክልተ እዩ ሓደ ኣብቲ ተግባር ቀጥተኛ ተሳታት ኮይኑ ና ሻዕብያ ና ሂግደት ሰራዊት ዘካየዶ ብምሉ ስራሕቲ ሰሪሑ እዩ ማለት እዩ ካብ ተወሳኺ ለለ ስና ሂግደት ሰራዊት እቶም ኩሎም በድላት ብልዕለ ትግራይ ክፍፅም ከሎ ፈጠው ኢሉ ተሓባባሪ ኮይኑ ሓጋዛይ ኮይኑ ኣካልቱ ገበን ኮይኑ ሓጋዛይ ኮይኑ ትግፍዕታት ክፍፀም ስለዝገበረ እዚ ለ ትጥያቅ እኒሄዎ ዝብል ስምዒት ዘለዎ ስዚ ማለት እዩ ስለዚ መሰረት ዝተፈላለየ ኣብ ዝተፈላለየ ዓውደ ስራሕ ዝተሳተፉ ነበርቲ ከተማታት ገጠራት ህዝቢ ትግራይ እቶም ጋዜጠኛታት ናብቶም ና ፋሽስታዊ ዓብዪ ሰራዊት ግፍዒ ዝፈፀመሎም ከባብታት ክኽወድ እኒሄዎ ንኣብነት ናብ ደቡባዊ ዞባ ናብ ቦራ ናብ ሓርቲ ሳምረ ናብ ብተመሳሳለ ኣብ ማእኸላይ ናብ ሰንቴን ከባቢ ዘሎ ከባቢ ብምሉእ ስና ፋሽስታዊ ሰራዊት ዘካይዶም ግፍዕታት ለ ብኡ ልክዕ ማዕረ ንስና ሻዕብያ ሰብ ንስና ሻዕብያ ናይ ሂደት ሰራዊት ማዕረ ክወፅ ድዮ ዝብል እምነት ኢሉ ኣሎ ማለት እዩ ካብኡ ብና መንግስቲ ኤሜሪካ ዝተውሃበ ና ዩኤን ብካልኦት ኣምኒስቲ ኢንተርናሽናል ገለ ዝውሃብሉሉ ህዝና ብትኩረት ሰንከታተሎ ስለሎ ምንቅስቃስ እንታይ እኒ ሓዱሽ ነገር እንታይ ነበለ ማለት እዩ ስለዚ ብጣዕሚ ፅቡቅ ምንቅስቃሳቶም ዘለዉ ይርዳእ ብጣዕሚ እንትን እኒኦ ካብኡ ግን ካብኡ ብላዕሊ እዩ ግን ኣብ ገበን ተፈፂሞ ትግራይ ይብል ካብኡ ብላዕሊ ስለዝኮነ ምስሊ እዚ ኣብ ምስሓዝ ግን ገና ኢና ንኣብነት ሃምዛር ወርሒ ናምሓሩ ናይ ኢትዮጵያ መንግስቲ ሰራዊት ዝተፈፀሞ ግፍዕታት ገና የትሕዝና እዩ ነዝባዕለን እዚ ክትሕዞ ክኽእል እኒኦ ካብኡ ኣብ መላእ ትግራይ ልህን ተካይደት ግፍዒ ኣብ ዝተወሰነ ኤርያታት ብቻ ከምዘይኮነ እዚ ነትነትሕዞ እኒኤና ንዝል እዩ ስለዚ ቀልጢፎም ዞም ሰባት እዚኦም ኣብ ዓለም ስርቤት ቀሪቦም ናይ ኢዶም ክረኽቡ ክኽእሉ እኒኦም እዚ ንምግባር ዘሎ ኩሉ ህዚ ተሓጋጊዝ ክሰርሖም ኣለዎ እዩ ኣብ ዝተፈላለየ ቦታታት ለዋግዕ ማለት እዩ ካብኡ ካልእ ስና ደገ ዘለዉ ተወለድቲ ትግራይ ፎቶ ትግራይ ኤርትራውያን ሓዊሱ ፎቶ ትግራይ ንገብሮ ምንቅስቃሳት ብቀረባይ ንከታተሎ ብጣዕሚ ሕጉስ እዩ ባይዘ ብጣዕሚ ንክበርዕ እዚ ትግራይ ብደቁ ብጣዕሚ ንክበርዕ ብጣዕሚ ንሕበር ልክዕ ብዞም በረኻ ኮይኖም ብኳሽ ከለለዉ ፀላእ ሓመድ ደውኡ ለሲ ወለሉ ልክዕ ከምኦም ተደገ ዘለዉ ዲያስፖራ ትግራዋይለ ብጣዕሚ ክብሪ እኒሄዎ ብጣዕሚ ዘድንቕ ማለት እዩ ብጣዕሚ ሕጉስ እዩ ሃመይ ሃመይ ሞት ነግረኪ ዝና ህዝቢ ስምዒት ክንገረ ይኽእል እዩ በቢገዝኡ ዘለዉ ህዝቢ ሃመይ ሃም ሕጎስ በተለይ ከዚ ሰለስተ መዓልቲ ዓርቢ ከዳን ሰለስ ተኸታታሊ ይርአ ነሩ ስለ ዘና
ትምህርት መስመጣ ለለው ምንቅፋታት ለለጻን ተባይል ይቆጥል ለለ ስለዚህ ለለ አለ ክብሬ ነው እዚህ ትግራይ በአካትም ታኔል ቆረ ብናማ እዚህ ታኔል ቆረ ተምያስወራ ስለዲበር ለለው ምንቅፋት ስለዲበር ለለው ጾንቶ ታኔል ቆረ አብይ ለለ ከዚህ ዘገባ ነገር ሁሉ ትገብታለህ ይሉን ነገር ለለው አጥም ዲያስፖራ ይመስለው ይሳፍለው የሚለፈለው ፀሐይ በረድ ያለከ ይወሉ አስላለለው ክለለው ምስኝ ክለለው ክለለኛ ነው ስም ይችላል ነው ስለዚህ ምን አህዚ ካልጻፍ ካልጻፍ ለማገው ታዝ ስራይ ድምጥዩ ማለት ጽብቁሞ ስለዚህ አውካና ስፍሕ ዝበለ ስእላው መግለጺ ካብ ልብነ መስግን ብኻልኦት ሓበሬታታት ተሚስና ክንጋንኢና በርትዑ ይቀኒለይ ናብ ኻልኦት ዜናታትና ክንሰግር ብተዛማዲ ዜና ናብ ትግራይ ዝኣተዉ ዓለም ለኸ ሚድያታት ወረርቲ ሓይልታት ኣብ ልዕሊ ህዝቢ ትግራይ ዝፈፀሞ ግፍዕታት እናቃልዑ እዮም ባዕዳዊ ሰራዊት ህግደፍ ወታሃደራት ፋሽስታዊ መንግስቲ ጉጅለ ኣብይ ኣሕመድን ሓይልታት ትምክሕቲ ኣምሓራን ኣብ ልዕሊ ህዝቢ ትግራይ ዝፍፀምዎም ግፍዕታት እናቃልዑ ካብ ዘለዉ ሓደ ቴሌቭዥን ኣልጀዚራ እዩ ሕዳር 26 They tried to rape me and I was thrown to the ground. Then one of the soldiers fired bullets to scare me. But they hit my hand and then fired another bullet that went through my arm. I was bleeding for hours. Then I had my arm amputated. ኣብ ትግራይ ዘሎ ሰብኣዊ ቅልውላው ከም ዘይተመሓየሸን ሕዚ እውን ኩናት ከም ዝቐፀለን ውድብ ሕቡራት መንግስታት ኣፍሊጡሎም ቢሮ ምትሕብባር ሰብኣዊ ሓገዝ ውድብ ሕቡራት መንግስታት ዩኤን ኦቻ ብሰንበት ኣብ ዘርግሖ ፀብጻብ ኣብ ትግራይ ሕዚ እውን ዘተሓሳስብ ሰብኣዊ ቅልውላው ከም ዘሎን እቲ ኩነታት ከም ዘይተመሓየሸን ሓቢሩሎም ብፍላይ ኣብ ማእኸላይ ዞባ ትግራይ እቲ ኩነታት ኣሰካፊ ከም ዝኾነን ፅዑቕ ውግእ እናተኻይደ ከም ዝርከብን ኦቻ ገሊጹሎም ብተወሳኺ ኣብ ልዕሊ ሰላማውያን ሰባት ዝፍፀም ቅትለት ፆታዊ ዓመፅ ስርቅን ምግፋዕን ከም ዝቐፀለ ፀብጻብ ዩኤን ኦቻ ኣመልኪትሎም ብዘይካዚ ኣብ ሙሉእ ትግራይ ንዝተፀገመ ወገናት ዘይተገደበ ሰብኣዊ ሓገዝ ንኽከፋፈል ካብ ማሕበረሰብ ዓለም ንዝቐረበ ተደጋጋሚ ፀውዒት ሕዚ እውን ብፋሽስቲ ኣብይ ኣሕመድ ፀማም እዝኒ ከም ዝተውሃቦ እቲ ዜና ወሲኮ ረዲኡሎም ብካሊእ ዜና ናብ ዝተፈላለያ ሃገራት ክገሹ ኣብ ምዕርፎ ነፈርቲ ኣዲስ ኣበባ ዝበፅሑ ተወለድቲ ትግራይ ሎሚ እውን ብሓይልታት ድሕንነት ኢትዮጵያ ሽሞምን ትውልዲ ዓዶምን እናተርኣየ ብዘይ ምኽንያት ክትገሹ ኣይትኽእሉን ተባሂሎም እናተመለሱ ምዃኖም ንድምፂ ወያነ ሓቢሮምን ኣለዉ ገሊኦም ድማ ኣብ ፓስፖርቶም ዘሎ ስሞም ተራእዩ ንበይኖም ክፍለዩ ብምግባር ምርመራታትን ምግፋዕን ከም ዝበፅሖም ተገሊጹሎም እቶም ንድሕንነቶም ብምስጋእ ንድምፂ ወያነ ትግራይ ስሞም ከይገለፁ ዝተዛረቡ ገሽቲ ንምንታይ ከም ዝኽልከሉ እንተሓተቱ ግቡእ መልሲ ከም ዘይረኽቡ ኣገንዚቦም ኣለዉ ሓደ ካብቶም ገሽቲ ብሶኒ ንካልኣይ ግዜ ካብ ኢትዮጵያ ናብ ካልእ ሃገር ክጓዓዝ ኣብ ዝፈተነሉ እዋን ከም ዝተኸልከለ ይገልጽ ኣብቲ ዝሓለፈ ሰሙን ትኬተይ ቀዲዶም ኪድ ተመለሲ ሎምኒ ዝበለ እቲ ገያሻይ ሎሚ እውን ዋላ እኳ ንካልኣይ ግዜ ክፍትን ኩነታት ስርሐይን ዝኸደሉ ቦታ ንዝገልፅ ሰነድ ሒዘ እንተኸድኩ ብተመሳሳሊ ብድፍኑ ንክትገይሽ ኣይንፈቅድን ኢሎምኒ ብምባል ይረድእ እቶም እገዳ ዝግበረሎም ዘሎ ተጓዓዝቲ ትእዛዝ ማእሰርቲ ዘይወፀሎም ብመንግስቲ ኢትዮጵያ እውን ዘይድለዩ ዋላ እኳ እንትኾኑ ተጋሩ ብምዃኖም ጥራይ ከም ዝእገዱ እዮም ዝገልፁ ዘለዉ እዚ ድማ መሰረታዊ ግህሰተ ሰብኣዊ መሰሊ ከም ዝኾነ እቶም ግፉዓትን ሰብ ሞያ ሕግን የረድኡ መንግስቲ ኢትዮጵያ ግን ኣብ ትግራይ ኩናት ካብ ዝእውጀሉ እዋን ጀሚሩ ክሳብ ሕዚ እዋን ተጋሩ ዋላ እኳ እኩሉ ሰነድ እንተቕረቡ ካብ ኢትዮጵያ ክወፁ ይኽልክል ምህላው ይፍለጥ ኣብ መወዳእታም ወተሃደራት ፋሽስታዊ መንግስቲ ጉጅለ ኣብይ ኣሕመድ ኣብ ልዕሊ ህዝቢ ትግራይ የውርድዎ ዘለዎ ግፍዕታት ከም ዝቐፀለ ምንጭታትና ኣፍሊጦም ኣለዉ ወተሃደራት እቲ ፋሽስታዊ መንግስቲ ኣብ ልዕሊ ህዝቢ ትግራይ ማእለያ ዘይብሉ ቅትለት ዓመፅ ደቂ ኣንስትዮ ምዝማት ንብረትን ገንዘብን ካልኦት ዘስካሕክሑ ግፍዕታት እናፈፀሙ እዮም ብዘይካዚ እቶም ወተሃደራት ንህዝቢ ብዝሕዝን ኩነታት እናጋፍዑ ሰብኣዊ መሰላቱ እናግሃዙ ከም ዝርከቡ ዝረኸብናዮም ምስላዊ ዜናታት ይሕብሩ
بارز خبركم تملكتنا نلو مزحزنا لكم زينا نزي أمي مسلونيرم بخال أوزينا مليسنا كساب نبقانا سنة يكنا تقرأي تسعر